ናይቲን ማእከላይ ባሕሪ ሰጊሩ ዝመጽእ ዋሕዚ ስደተኛታት ጉዳይ ንምፍታሕ ኣብ ዝግበር ጻዕሪ ኣበርክቶ ንምግባር ናይ ጣልያን ሓድሽ መንግስቲ ነቶም ብጃልባቡ ዝመጹ ስደተኛታት ናብ ሃገሩ ንምእታው ምስ ሕብረት ኣውሮጳ ሓድሽ ውዕል ፈሪሙ እዚ ስምምዕ ዝግበር ዘሎ ንጀርመን ወሲኽካ ኣባላት ሕብረት ኣውሮጳ ኣብ ሊብያ አንጸላልዩ ዘሎ ኩናት ሓድሕድ ስዒቡ ብዙሕ ኣፍሪቃዊ ስደተኛ ምውሓዙ ስለ ዘይተርፎ ምድላዋት ኣብ ዝግበረሉን ፍታሓት ኣብ ዝናደየሉን ዘሎ እዋን እዩ መንጎ ማልታን ግዛኣት ኢጣልያ ዝኾነት ወደባዊት ደሴት ላምፓዱዛን ኣብ ሓንቲ ናይ ኣድሕን መርከብ ዝተጻዕኑ 10ታት ስድራ ቤታት ስደተኛታት ኣለዉ 34 ሰባት ኣብታ ዘ ኦሽን ቪኪንግ ትበሃል መርከብ ውሽጢ ኣለዉ እታ መርከብ ብትካላት ረድኤት ዶክተርስ ዊዝኣውት ቦርደርስን ኤስኦኤስ ሜዲተራንያን ትውነን ኮይና እቶም ኣብታ መርከብ ዘለዉ ሎሙቕነ ኣብ ገማግም ሊብያ ብጀላቡ ዝጓዓዙ ዝነበሩ እሞ ብዝወረዶም ማዕበል ኣብ ሓደጋ ድሕሪ ምውዳቖም ክርድኡ ክኢሎም ኣለዉ ኣልሻኔ ኮንዴ ሓደ ካብቶም ዝደሓኑ እዩ ንሱ ካብ ጊኒ ዝመጸ ኮይኑ ካብ ሊብያ ምስቶም ዝተበገሱ እዩ I want to thank God. Frankly, I'm so happy. We left Libya. We are so happy. ንኣምላኸይ ከመስግኖ ደሊ ኣዝየ ተሓጒሰ ዘለኹ ንሊብያ ሓዲግና ምውፃእና ኣዝና ተሓጒስና ኣለና ኣብ ሊብያ ጽቡቕ ነገር ኣይነበረን ኣዝና ተሳቒና ኢና ሕጂ ጣልያን ንገለ ካብታ መርከብ ዝጸንሑ ክትወስቶ ምዃና ኣፍሊጣላ ቅድሚ ሕጂ ዝጸንሐ ኣዝዩ ተሪር መርገጺ ኣንጻር ስደተኛታት ዝነበሮ ቀዳማይ ሚኒስተር ማቴዎ ሳልቪኒ ብጃላቡ ንዝመጹ ስደተኛታት ክቕበል ከም ዘይኮነ መርገጺ እዩ ጸኒሕዎ እዚ ሓድሽ ቃል መሓላ ዝፈጸመ ቀዳማይ ሚኒስተር ጁሴፔ ኮንቴ ህጹጽ ስጉምቲ ምውሳዱ ንኹሉ ኣገሪሙሎ ክሌር ፈጌኒል ኣባል ናይ ዲልያን ኣድሕንን ጉጅለ ኤስኦኤስ ሜዲተራንያ ብዙሓት ካብ ሃገሮም ሃዲሞም ናብ ኣውሮጳ ክሰግሩ ማእከላይ ባሕሪ ክውሕጦም ብዓይና ክትርኢ ዝጸንሐት ድማ እያ People who are on land have no idea what we see at sea. That's why we are also testifying. እቶም ኣብ መሬት ዘለዉ እቲ ንሕና ኣብ ባሕሪ ንሪኦ ዘለና ጉድ ኣንፈት ዝበሃል የብሎምን በዚ ድማ ኢና ንሕና መሰኻኽር ኮይንና እዚ እዩ ዝኸውን ዘሎ ከምዝን ከምትን ከዓ ንገብር ኣለና ንብል ብዛዕባ ምስጋር ሰባት ዝበሃል ጌጋ ምዃኑ ንምርግጋጥ ጥራይ ዘይኮነ እንታይ ይኸውን ከም ዘሎ ኣይርዳእኩምን እዩ ማለት ድዩ በብመዓልቱ ህዝቢ ኣብ ማያት ይወሓጥ ኣሎ ንዝመውት ዘሎ ሰብ ክሳብ መዓስ ኢና ሕቖና ክንህቦ ንምባል ኢና ኣብዚ ዘለና ሜሪ ጆ ፋርውሊ ኣባል ናይ ዶክተርስ ዊዝኣውት ቦርደርስ ነርስ ኮይና ኣብዚ እዋን ኣብ ውሽጢ መርከብ ኦሽያን ቪኪንግ ትሰርሕ ዘላ እያ ካብቲ ናይ ጣልያን ምክትል ቀዳማይ ሚኒስተርን ናይ ውሽጢ ሚኒስተር ዝነበረ ማቴዎ ሳልቪኒ ዝኾነት ስደተኛታት ጽዒና ትመጽእ ጃልባ ናብ ግዛኣት ጣልያን ከይትጽጋዕ ካብ ዝእዝዙ 5 ኣዋርሕ ኮይኑሎ ኣብዚ እዋን እቲ ኩነታት ኣዝዩ ሕማቕ ከም ዝነበረ ሜሪ ትገልጽ ሰንበት ንግሆ ኣማዒት ዝኾኑ ወኪላት ቀይሕ መስቀል ናይዚ ከባቢ ናይ ጣልያን ጉጅለታት ቤተ ክርስቲያን ንርኢ ነርና ሕጂ ናብዞም ወደባት ከይንኸይድ ተኸልኪልና ከም ዝመስለኒ እቶም ሰባትን ልቦምን ኣብኡ ይጽበዩና እዮም ዘለዉ እቲ ዘድሊ ዘሎ ሕጂ መንግስቲ ክንኣቱ ከፍቅደልና ጥራይ እዩ ዘለዎ ተቐናቐንቲ ሓይልታት ሊብያ ንዋና ከተማታ ሃገር ንምሓዝ መጠነ ሰፊሕ ኩናት ንምግባር ኣብ ዝሸባሸቡሉ ዘለዉ እዋን ብዛዕባ እዛ ነዳዲ እተፍሪ ሃገር ንምርግጋእን ክውሰድ ብዛዕባ ዝግብኦ ስጉምትታት ዝዝቲ ምስ ውድብ ሕቡራት ሃገራት ብምትሕብባር ጀርመን ዝመጽእ ሰሙን ዓብዪ ኣኼባ ኣዳልያላ ኣብዚ ሰሙን ናይ ጀርመን ቻንስለር አንጌላ መርከል ንፓርላማ ጀርመን ከም ዝገለጸቶ እቲ ኣብ ሰሜን ኣፍሪቃ አንጸላልዩ ዘሎ ደበና ኩናት ንሙሉእ ኣፍሪቃ ከም ዘዘናብል መጠንቀቕታ ብምሃብ ነቲ ኩናት ንምውጋድ ዝከኣላ ከም ትገብር ገሊጻ die ähnliche Ausmaße annehmen kann, wie wir das in Syrien gesehen haben, nämlich ein In Libya, a እዚ situation ኣብ ሊብያ ዝምዕብል ዘሎ ከምቲ ኣብ ሶርያ ዝረኣናዮ ኣንፈት ዘለዎ እዩ እዚ ኩነታት ኩናት ናብ ዝለዓለ ከይብርኽ ዝከኣል ክንገብር ከነረጋግጽ ኣለና ጀርመን ድማ ናታ ተራ ክትገብር እያ
بميازيا ناي مبرق حيلتات جنرال كليفة حفتر نطرابلس كاب إيد إتي بأهقراوي محبرسب تفلات نزلو منقس نممنزع متقعت كاب زجمرو إزز قبر زولو دبلوماسيا ولعل تحتي ناي فلما كوينو اتمدب قنام هلاون دبلوماسي نياتات يزاربو زاقيت تغيرو بزلو كينات لعلمي 20 شح حزبي الزنابيل زلو كوينو ودب حبرات هاقرات نبزح عمتات زتعارلو ناي سلام قعزو ندحريت قوتي تولو أبنن بينو أب غرابت النبلو تدقينو درلو معسكرات ناي فرسات بخاطر الرأي بسلمات الرأي مالي مش كثرة رأي الرأي وانا العجيب بزعوهم تاين زاروا على نقزينا